ኮሚሽን ሃገራዊ ምክክር ኢትዮጵያ ኣብ አዲስ አበባ ምስ ተወለድቲ ትግራይ ዝገበሮ ፈላማይ ዝር ምትእኻብ አጀንዳ ምስተዛዘመ ካብ ትግራይን ካብ ካልኦት ከባቢታት ዝመጹ ተጋሩ ኣብ ከተማ አዲስ አበባ ዝተሰርሑ ዓበይቲ ፕሮጀክታት ልምዓት ዝኾኑ ዓድዋ 00 ሙዚየም፣ ሳይንስ ሙዚየም፣ ልምዓት ኮሪደርን ልምዓት ገምገም ሩባ ዕዶት አካይዶም እዮም። ኣብቲ ዝገበርዎ ዕደት ድማ ዝተሰምዖም ሓጎስ ከምዚ ዝስዕብ ርእይቶኦም ይገልጹ። ኢሳዝር ንሪኦ ዘለና ናይ ኮሪደር ልምዓት ወለ ናይ ዓድዋ ግንባታና ትርኢት ኣብ መላእ ትግራይ ንሪኦ ዘለና መዝናነይና ኮሪደር ኣብ ቀረባ ክህሉ ይምነ። ምክንያቱ ንትግራይ እዚ ይንእሳ እምበር ኣይዓብያን ንጉብንዮ ዘለና ሓደ ከም ዓዲ ከም ሃገር ቀዲሞም ዝተሰርሑ ታሪኻዊ ቦታታት ቅርሲ ክህልዎም ኢና ንዕዘብ ዘለና ሕዚ ጀሚርናዮ ዘለና። ካልኣይ ከም ከተማ ክንሪኦ ከለና እውን ባተሓሳስባ ክቕይሩ ዝኽእሉ ሓድሽ መንፈስ ክፈጥሩ ዝኽእሉ ጽቡቕ ራእይ ክህልየካ ዝኽእል ቦታታት ልምዓታት ንሪኢ ኣለና። ናይ መንገዲ፣ ናይ ህንጻታት፣ ናይ ሩባታት ርስሓት ዝነበሩ ከባቢታት ምጽራይ ስራሕቲ እዚ ብሓቂ ናብ ኩለን ክልል ከተማታት ብፍላይ ከም ትግራይ ከዓ ኣብ መቐለ ናብ ኩለን ዞባታት ትግራይን ከምዚ ዓይነት ክርኢ ይደሊ ማለት እዩ። ብዛዕባ ታሪክ ሙዚየም ዓድዋ ላኾለልና ውዕልና ርኢና ብጣዕሚ ዝገርም ነገር እንደዚ ዝኣክል ታሪክ ንእስ ብድበለ መልክዑ ብሙዚየም ኩሉ ህዝቢ ብቐሊሉ ብድርድኦ መልክዕ ብምቕራጽና ብምስራሕ ተኣምራዊ ነገር በናርና ያው መልክዓ ምድርና ኩናት ዓድዋ ድዮር ጸንሑ ጀነራላት ድዮር ጸንሑ መሪሕቲ ካተጋሩ ኩሎም ክስካዕ ነባር ህዝቢ ገባር ብጥራሕ እግሩ ብሃመ መልክዕ እቲ ህዝቢ ብሓደ ኾኑ ሞቢላይዝ ኾኑ እቲ ወራር ጣልያን ድመከተ ብስእላ መግለጺ ብታሪክ ተቐምጡ ገራም ዝኾነ ነገር ኣስደናቕ ዝኾነ ነገር በናርና ዳዚ ዕደት ምጽጣዕ ምደስብልኒ ሓደተና እዚ ሙዚየም እዚ ኢትዮጵያውያን ሓደ ዝገበረናው ናይ ጅግነት ተምሳልትና እዚ ሙዚየም እዚ ብጣዕሚ መና ተሓጉስና። ምክንያቱ እቲ ሙዚየም እዚ ምስ ናይ ውጭ ባዕዳውያን ዝገበረናዮ የቃልሱ እዚ ድማ ሳዕርና ዳዕረፍናዮም ማለት እዩ። ግን ካዚ ሙዚየም ንመሃሮሕና እቲ ባዕዳው ወራር በና ክንቃልስ ዝግበአና ንዓም ሰቦስና ክንናቆራ ይግበአና ካዞም ጀጋን ዞም ንመሃርና ማለት እዩ። احنا زي مصانا بتاعم دسوبنا زي نفلطو كاب بقنصل بخفل او تمرت بيتات كنمهار كلنا اب مصحف تاريخ ككمنا يلقخا وفينت تنبوم تزي كوينو بستود منجدي بصحفن بسئلاو مغلصن كم تريوت لها بفيديوتات بالكترونيكس تقاريصو ናይ ሓባር ታሪኽና ስለ ዝኾነ ናይ ሓባር ጅግንነትና ስለ ዝኾነ ከምዚ ምርኣይ ብጣዕሚ ደስ ይልኒ። ነቲ ሓደ ዝበሃል ነገር ኣይኮነና ኣብቲ ናይ ኩናት ከምዚልና ዝተዓወትና ኣሎ ከዓ ነቲ ልምዓት ንቐጻሊ ዝሕሰብ ዘሎ ከም ሃገር ዝሕሰብ ልምዓት እውን ተሓባቢርና ብልምዓት እውን ክንነጥፍ ከም ዘለና እዩ ንዓይ መልእኽቲ ዝህልዎ ማለት እዩ። እዚ ሓደ ገጹ ድሕጉሰካ ነገር ኖ ተው ኢትዮጵያውያን ሆና ኢትዮጵያ ምድሪ ምስራሑ ምጉላሁ ጽበቁ ቀጻልታት ከዚ ለምሳሌ እቲ ፓን አፍሪካኒዝም ድበሃል በዓድዋ ታሪክ ትባለ እምነት ኮርናዕት ቀመጦ ስለት ቅጽል ነው ደቀጻሊ ዲ ኢትዮጵያ ለአዲስ አበባ ድስራሕሎ ና ኢትዮጵያ ታሪክ ሙሉ ብድበለጸ ባዕልና ተጋሩ ድዝነት ተሳትፍታ አንኾን ግን ብዛ አጋጣሚ ዚ ዕድል ስለዳግነኹ ከም ሓላልፍ ደሊ ያቀነል ደይት ሰነዱ ብዙሓት ናውራው ና ኢትዮጵያ ሰነዳት ብዙሓት ገና ተቃሮይና ናው ግን ሀምዝ ብልና ግን ብብከባቡ ብወረዳ ግን ቶም ሙዚየማት ዞሙ ክቅጽሉ ነው አም መእተው ቱሪዝም ሆኖም አም ጎብነይቲ ታሪክ ደማቱ ወለደና ክማሃር ነው። ምክንያቱ ወለድና ዝድዝኖም ታሪካ ገበሮም ላናው ሀም ግብአት ንጥቆመልና ትጅግነት ስለሆነና ወለድና ካዞም ትማርና ግን ሁሉ ብብከባቢና ግን ቶም ተስሙ ናቀሮም እና ማለት ቶም ሐሳባዞም አዲስ አበባ ንሪኦ ዘለና ኣብ ትግራይና ክንሪኦ ይምነ እውን ይጽዕር ከም ትምኒት ሓሊፈ እውን ይጽዕር ጣዕመ ይጽዕር ጽቡቕ ነገር ጸልእ ማንም የለን ብዘይ ልምዓት ብዘይ ኮንስትራክሽን ዝመጽእ ለውጥ ከዓን የለን። ስለዚህ ብትግራይ ክህሉ ንምነ
بحلف صبق وسيدنا توم كستها خالص جبوا من نجارنا دا قدفنا كنا خير دمبر تركتنا تايسم زبها النجار الله ناتي زبها النجار الله كم زبها النجار كلية ولينا حد النتي يريولو حد النتي يريولو خبري الله كرعاتي سمعك سلازي ناي كلاتنا نا إثيوبيا عن تاريخ سلاز خانة أبقى تصالون كم زعينة قط أمي هجرة وقط أم تطلو كله أو المعاتي خنا استفعل عليه هجرة وجبونا كم زبستود من قد بسألاوي يخون بستفعل عليه من قد مقلاسون عيب طعم كرعاتي سمعني سلازي تعودت بطعم السهالي يخبلي دلي أنا أفريكانيزم مومنت مس تارك إثيوبيان تارك خنات عدوى تأسسها هم دنوه من فلتر حقه لزام مهران يخون مرحتي أفريقيان بعصر شعنت السايسلستي عم تمرت فرنجي أديس أبابا بصوعتا نقصان سلاسل بممسا سل أفريقيان كحاسو سل حرة أفريقيا كمسرت بان أفريكانيزم دجنا بمسرتنا أفريقيا هجور دانت أنا حساب تجوارا نوت كوعل كابتنا عروة مسر تارك عوت تقصل من قصص مخانو أنا نفلته كوام نكرماز بحالنا جنا مرحي نمول أفريقيا هجرات باندرا كان إثيوبيا حبر باندرا you have to drive it from the color of the flag of Ethiopia اللي تناجرو نانس أنتنا باندرا سلزخانة لمثال ناجانا نمالي تاريخهم زي حبر باندرا حزن حرقهم كان إثيوبيا حبر درايف دغورهم سلذي اسكع نا أفريقياويان باندرا حبركو كان إثيوبيا قدحنو مسرت نصانتنا مسرت عوتنا مسرت مرئيات صنعتنا وو إثيوبيا حزبي عدوى داشنفو المخنيات ولو دغلصنا ያው ብዙም ዛይነታት ህዝብ አፍሪካ ድሕብነ ለና ምኻኑ እዝና ሒዝን ሕምዚ ግዜ ነገራት ዳቲ ሕብረትና ቀደምና ወለድና ንክምለስ መሰረት ናይ አፍሪካውያን ዓወትና ነጻነት ፊገር ወይ ምስሊ ምኻና ግን ማንም አካል ኮሪዶ ድግቦና ዳርዮ ንክንምለስ ሕድሕድ ዜጋ ሓላፍነት ክዋጻ ይግባእ ናይ ታሪክ ወለድና ክናድምቕ እንደኾና መጀመሪያ ያው ሕብረ ብሕር ነገር ክንፈጥር ከም ድግበና ዳስታውስና ፓን አፍሪካኒዝም ያው መሰረት ናይና ዓወት ውጽኢት ምኻኑ ይፈልጥ ጉብኝት ለመጻኸሉ በጣም ደስ ልብልዩ አፕሪሺየት ልግበርዩ ያው ካብ ዓድዋ እንትን ሙዚየም ትሒዝና ልጎብነና እዩ በጣም ደስ ልብል በጣም ለድንቕ ታሪካትና ሪና ማለት እዩ ሳኹና ንፈልጣ ከተማና እዩ ጽቡቕ ልምዓት እዩ ደስ ባለ እዩ ማለት ገገሊዩ አዲስ አበባ ምዃኑን ትድመመሉ ልምዓት እዩ ጽሩይ እዩ ምቹው እዩ ለምቡ መጽሐፍቲ ዘንቡ መንእሰይ ንሪአ ጽቡቕ እዩ ሳይንስ ሙዚየም በመጎብናይና በጣም ከፍተኛ ብርሆነ ስሜት በና ንገልጾ ስለዚህ ያው ሐምድ ፍለጥ ዓለም ድመርሓሎ ሳይንሱ በቴክኖሎጂ አትመርሓለት ዓለም ሕዝብ ዝሕዝ ወቅት እዚ ስለዚህ በተግባር በስተፈላለየ መልክዕ በታሪክ ይኹን ሳይንስ ምርምር ይኹን ወላ በቲ ናይ ሰብ ተኪኡ ክሰርሕ ዝኽእል ቴክኖሎጂ أممرات خيدي بتعمل حاليا هذا موزيم وأنا قولنا تعمل جرم هم دعنا تفلو تدحن تاجر ياو مزن تكنولوجيا درام ده هاجرات خدمت المسرع إذا حد عوي توقام بإثيوبيا مقاماتو كالب بتعمل تجرمنا بتعمل ده سهلو دندس رواتات التصرحو لمعاتات كوريدور دمو بتعمل دس لتغيروا لو خالي نجار مفاسس لو خالي نجار تغيرونا زين معات زش كاب زيناي ساينس مزيم نرنا يحزون بتعمل دس لبليونا تناي كوريدور تناي بيكوكون رناينيو زيت ساينسنا زمزيم ساينس تكنولوجي نوننيو زياتهم بصير بتعمل بحسوا لا يقولوا عطف او نشي معالات عطله مخانو حسوا لا يقولوا قال شعب تلفزيون ويب فيلم نريو هاي درجه اوروبا ستاندرد ولا عينت لمعاتيو بتعمل صبغ لمعاتيو نوحاتون ولا تكفرجون نوحي سو طعم صبغ لمعاتيو ري كله بزي من قد زمان احنا مزوم تكنولوجي لبس عدتات كنقعز ومساتهم كن رامد نخل نجرنا ያው ከሳይንስ ወጣ ክንብራ ይሆነ ብዙ ወቅት እንኳን 11 ክፍለ ዘመን ሳይንሱ ላሸነፈ ሞጽለ በታሪክ ንርኢ ቴክኖሎጂ ለወን ዓድታት ወይና ሸነፋ መጸን ስለዚህ ብድኾነ ይኹን ሳይንስ ለድመርሖ ና ሳይንስ ሙዚየም መኽፋት በኢትዮጵያ ያው
همز عنتات قرنشاف እንደገና مسنا كللات መንገድ ላተዳሐዘ ላተጣመረ ያው ተዓድ በሙላ ጥራሓ ማእከል ከተማ አዲስ አበባ ተይሆነ ከዓብድ خلا هذا عدي بس كللات انه ላተጣመረ ሳይንስ ሙዚየም በመዕባዩ ያው ትትውልዱ ግን ሳይንስ መንገድ ክትቀም ይገብር ስለዚህ ዓለምና አሸንፋን ነሆና ምስ ዓለም ንጓዓዝ ነሆና ያው ሳይንስ እንድሐራምድናው ሳይንስ እንድሐር ፈጥናው ስለዚህ በምርምር መንገድ ሳይንስ ሙዚየም ከምዝ ደረጃ በምራኤ I'm so surprised you know ዲሳ ለሎ ልምዓት ኣብ ካልኦት ከተማታት እውን ክተኣታተ ከምኡ ኢሉ እውን ኣብ ትግራይ ዓድና ከምኡ ኢሉ ክስፋሕፋሕ ደስ ልብል ናይ ልምዓት ኮሪደራት ኢና ርኢና እሞ ብጣዕሚ ለደንቕ ነገራት የርእየኒ እዮም ኣዲስ ኣበባ ዓብዪ ትምህርቲ ኣብ መቐለ ንሪኦ ኣለና ኢና ማለት ኣብ ቢሮ ትምህርቲ ከባቢ ሮማናት ተሪእኻ መቐለ ሲ ካብ ዝተፈሓረ ዓመት ይገለ ገይርኒ ምንም ከለተ ሓመድ እውን ከልዕልዎ ይኽእሉ ማለት እዘን ካብዚ ብዙሕ ልምዲ ይኩሰድ ኣለዎ ብዙሕ ክሰፍሕ ዝግብኦ መቐለ ከም ንፈልጦ ካልኣይ ከተማ እያ ኣብ ኢትዮጵያ زعدل زون كنت تقوموا لي الجبا تزبنا مسرح دليت اللي هو نقدايو يسرح شكلايو سلازي مقالة استرحنا ريكمند نقبر ሳይንስ ምዚ መውዚውን ረአናዮ በጣም ለደን ቅይማለት በቃ ዓለም በጽሐት ሁሉላ ነገራት ሁሉ ነገር ልበጽሕናዮ መስሉ ተራይንንዮ በጣም በቃ ዓብ ያለ ዓድና በጣም ደስ ልብል ነገር ይንዮ ያው ተዓድን ዓቤት ያለላ ከምኡ ኢሉውን ትውልድውን ዘውዝን በተለይ ኣብ ትግራይ ማለት እዩ ሕዚ ትውልዲ ናብ ዘውዝን ከሸጋገር ዓቅሙ ከዓቢ ከም ዘውዝን ኣብዚ ተኣታታዩ ለሎ ዓቤት ኣብ ትግራይ እውን ከተዓባ ኢብን ኣብ ካልኦት ክልላት እውን ከተኣታታዩ ኢል ሓስብና በጣም ደስ ይለና ኣነ መግለጽ የብለ በጣም ደስ ብል ዕቤት ይለሎ ፖለቲከኛት አክቲቪስት ዓድለሎ ይሆነ እዚ ለሎ ኣብ ኻሊለሎ ኩሉ መጽሪ ወይዝ በዚ መንፈሳዊ ቀን ላይ ቀን ሰብ የለ ሶ መንፈሳዊ ቀን ክስማዕና ለሎ ክሰፍሕ ለሎ ወይ ኣብዚ ግን ታዩ ና ክልል ጥራሕ ግን ኮነ ይብል ፌደራል እውን እዚ ክሰርሕ ሓደ ከስርሕ ለኸል መምሕዳር ከጣሽ ከነዮ ትክክል ማለት ታማን ለኾነ ኩሉ ለሓቆፈ ከጣሽ ሓላፍነቱ ስለለኾነ ማለት زي مسطا شون عبيت ميجا بروجكتات مقاله يدلي مستطورنا تحصيلون مستزنقع انا حاول بسرون بارت اوف هيلينج نا حويت حدا اكلوني مو منقص كحسول له فلاي فيدرال منقص زعما አዲስ አበባ ልማት ኮሪደር ልማት ሆኖ ኦቨርኦል ሁሉ ነገር ልሰራህ ለው በጣም ይደስ ልብል ከበረታታህ ለግባዩ አነ ደጋፊቱ ላይ ያም ፐርሰናል ላይፍ ይለ ህመረ ይለ ሓደ ከተማ ለ ገዛት ነውረሉ ገዛት ነው ተخدሆኖ ኤቭሪቲንግ ከም ጽቡ ማለት ለፕሮዳክቲቭ ክትኾን ጽቡ ከተሐስብ ጽቡ ሄልዚ ክትኾን ኢንቫይሮንመንት ሄልዚ ትኾን ተለው ይለ ጥዑይ ለኾነ ሙዑል ኮይኑ ጽቡ ኮይኑ ትሪኦ ተለኻ ጽቡ ስለልፈጥረልኻ አምሮኻ ለቡ ልከ ጽቡ كحسب يقبرك أيوس حزق كنت مسي خريعة اللخو بطعمي معويلة أصلحاتنا مالت حزنا منت عدوى موزيوم رئيه له عدوى موزيوم زبهال عدوى تسرح تاريخس تي أم مصحف زبولة زنورك تاريخس أو زي موزيوم أم مدر بيت أم مدري صحيفهم زي خيرنا كاب حلاف يقال مهناتهم بقى تنع عدواس أو مريتهم أو زي صحيفهم مالو مالتي بصحات موزيماتنا أوروبا كو برانا ناتنالن ألو أو جرمن معت برانا لنا ناي خاف تقرأي خده أو إنجليز برانا لو أو بصح عادات ناي ولا خصم حاولت ونكو أو رما بصح عمت ياتنت 5 عام أكل كنت تتخيلات نحيا سلازي زي أوزيس أبدي سبب استجبر نايل معات صراحتي ناي كل يوم ناي بريق يلوم حسو سوات له نتي عد زمت أنت صراحة كنت سرحي بقى زخنا لم بتعم عبي زخنا جزيف زخنا لمعات ناي كتما كنت سرحي زخنا نوري لنا أنا أديس أبابا لمعات أو كل كتمات إثيوبيا ፍጻም የድሌተይ ባህገይ በተለይ አመቀለ አነጓል መቀለ የተወለደ ዓበ ፍኮርስ አዲስ አበባ ለብዙ ዓመት የነበረ ተማሂረሉ ያ ማዓደ የሎሪ አዲስ አበባ ለ አውዝ ለሎ በሙሉ ትና ልማዓታት ትና ግሪን ኤሪያታት ሁሉ አመቀለ ለክ ክሰራህ አው ካልኦት ከተማታት ትግራይ ለ አክሱም ለ ሽረ ለ ሁሉ ክሰራህ ለ ይምናያ
لمعاتنا كتما طرحت يكون بس تاريخو انت سرحي تاريخو مريت صحيفهم رينا بقى بتعمي فنجانا حزنا انا حلفو زنبرنا خابتات زي بتعمي زقرم هاي تورست مسحف كوينو حزي تاي يطقمو حدا تاريخ صحيفهم ولا تاريخ صحو ولا نتوريزم وني صحو ولا مالتي خالاي ገንዘቡን يفريلو معات سوات تورست مصيام يريو ولا نا عاد وشت توريزم زبال مالتي مصيام يريو ولا ሳልሳይ ጽሩይ ኮይነሎ ጥዕናውን ጽሩይ ኮይነሎ ተዓዲ ማለት እዩ ስለዚህ እዚ ብዙሓት ዓይነት ጥቕሚ ረብሓ ዘለዎ ነገር ብምስርሑ ኣነ ተገሪመ እየ ኣብ ከተማ ይኹን ኣብ ንነብረሉ ህይወት ቅልል ዝበለ ግዴታ ሌክዠሪ ይኾነ ይለድሊ ጽሩይ ግንደለ ብዙሕ ከለር ብዙሕ ለይብሉ ብዙሕ ኮተት ለይብሉ ሶ ኦርጋናይዝድ ምዃን ኦርጋናይዝ ማለት በጣም ምቹ ለተመቻቸ ለተማዓራረ ህይወት የለና ማለት ፍሉጥ ስሉጥ ላይ ይልገብረልና ስራሕትና በሙሉ ማለት እዩ ሶ ስለ ሌክዠሪ ጥራሕ ላይ ሆነስ ማንዳቶሪ ደቅ ሰባት ስለሆነ ይግበአና ይላምን ዝኾነ ይኹን ልምዓት ኣብ ካልእ ዓዲ ኣብ ዝኾነ ዓዲ ልምዓት ነው ንዝኾነ ዓዲ ኣይጎድኦን ጥፋት ዝጎድእ እምበር ኣብ ኣዲስ ኣበባ ዝተሰርሐ ልምዓት ንትግራይ ኣይጎድእ ክጠቅም ተዘይኮይኑ ማለት ኣዲስ ኣበባ ተሰርሐ ግን ኣፕሪሼት ብጣዕሚ ዘበል ያው ልምዓት ተኮይኑ ምንም ክካሕዝ ይኽእል ልምዓት እንተሰርሑ ሰብማ ክትምሃረሉ እዩ ዘለካ እምበር